ሰብ ማሕበራዊ እንስሳ እዩ። ብዘይ ሕግን ፍትሕን ምስ ዝጓዓዝ ድማ እቲ ዝበኣሰ እዩ። ዓርኪ ኩሎምሲ ዓርኪ የብሉን። ንሕና ውጽኢት ናይቲ ኩሉ ንደጋግሞ ነገራት ኢና። ስለዚ ብሉጽ ምዃን ልምዲ እምበር ግብሪ ኣይኮነን። ተኣዚዙ ዘይፈልጥ ንፉዕ ኣዛዚ ክኸውን ኣይክእልን። ኣሪስቶትል። ወዲ ሰብ እሱረኛ እዩ። መቑሕ ፈንጢሱ ክኸይድ ዝኽእል ከኣ ሓደ እኳ የልቦን፣ ብጀካ እቲ ነብሱ ዝሕልፍ። ምትባዕ ማለት መዓስ ክትፈርሕ ከም ዘይብልካ ምፍላጥ እዩ። ናይ ዝኾነ ሰብ ጠባይ ኣብ ሰለስተ ይምርኮስ፣ ድሌታት፣ ስምዒታትን ፍልጠትን። ጽሉል ፍቕሪ፣ ጽሉል ፍቕሪ እቲ ዝዓበየ ትዕድልቲ እዩ። ፕላቶ። እቲ ዝዓበየ ፍልጠት ከም ዘይትፈልጥ ምፍላጥ እዩ። ሶቕራጦስ። ሞት ምረቓ ክኸውን ይኽእል እዩ። ብዛዕባ ፍልስፍና እንታይ ትፈልጡ? እቶም ኣንበብቲ እኮ ኪንዮ ምፍላጥ ህይወትኩም እውን ብፍልስፍና ተስተኻኽሉ ኢኹም። ቀንዲ ጥቕሚ መጽሓፍ ከኣ መወዳእትኡ ስለ ዘፈላስፈካ ኢኻ። ጌጋ ደኣ ይኽልኣለይ፣ ግን ናይዚ ዘመን መንእሰያት ትርጉም ፍልስፍና ብግቡእ ዝርድኣና ኣይመስለንን። ናይ ሎሚ ፍላስፋታት ንባዕሎም እውን ኣንፈቶም ይቕይሩ ኣለዉ። ፍልስፍና ግን ኪንዮ ቃል እንታይ ማለት እዩ? ናይ ዓለምና ፍልስፍና ዝጸለዉ ውልቀ ሰባትከ በዓል መን እዮም? ኣብ ማራ ኢንተርተይመንት ነዚ ዝምልከት መደብ ኣሎ። ክሳብ መወዳእታ ክትከታተሉ ብኽብሪ ይዕድም። ፍልስፍና ሎም ዘመን ኣይ ከም ቀደሙን። ብኸምኡ ከይኮነ ከኣ ኣይተርፍን፣ ኣብ ሕብረተሰብ ሎሚ ፍልስፍናን ፍላስፋን ተቐባልነት የብሎምን። ምቅይያሮም ጥራይ ዘይኮነ ግን፣ ገለገለ ሰብ ርእሱ ንፍልስፍና ክፉት ኣይኮነን። ካብኡ ናብኡ ብመዘናግዒ ነገራት ርእሱ ከደስክሎ ይቐሎ ኸውን። ንኣብነት፣ ካብ ሓንቲ ጥቕሲ ኣንቢብና ክንፈላሰፍ ወይ ክንትንትና፣ ሓጸርቲ ቲክቶክ ርኢና ሞባይልና ክንፍትሽ ይቐለና። ናይ ሎሚ ፍላስፋታት ርእስና ኳሕ ዘብል ኣጨናቒ ኣርእስቲ ስለ ዘልዕሉ ከይከውን፣ ወይ እውን ንሕና ህንጡይነት ኣጥፊእና ከይንኸውን። ካብ ትርጉም ህይወት ክንርዳእ እሞ ክንነብር ንፍትን፣ ንኻልኦት እናቐዳሕና ከነስተንፍስ ጥራይ ይቐለና። ፍልስፍና ወይ ፊሎሶፊ ካብ ፊሎሶፊያ ማለት ፍቕሪ ልቦና ወይ ጥበብ ድብል ቃል ናይ ግሪኽ ዝወጸ እዩ። ምኽንያት ምሃብ፣ ኢሂን ምሂን ተባሂልካ መርገጺታት ምቋምን ካልእን ከኣ የጠቓልል። እቶም መሰረታውያን ሕቶታት ኣብ ፍልስፍና ነዚኦም ይመስሉ። ስለምንታይ ተፈጢርና? ካበይ መጺና? ትርጉም ህይወት እንታይ እዩ? ብሉጽ ሜላ ናይ ኣነባብራ ከመይ እዩ? ኣብዛ ዓለም ፍትሓዊ ኮይንካ ምንባር ዶ ይሓይሽ? ወላስ ንዓይ ጥራይ ይጥዓመኒ? ስለምንታይ? ፍልጠት እንታይ እዩ? ናይ ብሓቂ ዲኻ ፈሊጥካዮኸ? ብኸመይ ኢኻ ከተረጋግጽ? ንኣብነት፣ ቅድሚ ዜሮ ቁጽሪ ከም ዘየለ ትፈልጥ ኢኻ። እስከ ኣረጋግጸለይ። ምኽንያቱ፣ ቅድሚ ሓደ እኳ ንባዶ ጥርሑ ወይ ንዘየለ ቁጽሪ ዝሃቡ፣ ቅድሚ ዜሮ ከመይ ቁጽሪ ዘይህሉ? መልሲ ናይዚኦም ድማ ካብ ሳይንሳውን ሃይማኖታውን መርገጺታት ፍልይ ይብል፣ ወይ እውን ንኽልቲኦም ዘይራኸብ ክንሱ ኣጠቓሊሉ መደምደምታ ይህብ። ናይ ቀደም እቶም ቀዳሞት ፍላስፋታት ከምዚ ኣብዚ ዘመን ምሳና ዘለዉ ኣዝዮም ህቡባት እዮም። ፕላቶ፣ ኣሪስቶትል፣ ሶቕራጦስ። ኣስማቶም መቸም ብውሕዱ ወቓሕ ኢሉኩም ይኸውን። ተፈላሰፍቲ እዮም። ሰለስቲኦም ድማ ተመሳሰልቲ እዮም። ምኽንያቱ ብጽልዋ ናይ ሕድሕዶም ስለ ዝዓበዩ። ሶቕራጦስ መምህር ናይ ፕሉቶ፣ ፕሉቶ ድማ መምህር ናይ ኣሪስቶትል እዮም ነይሮም። መን እዮም ድማ ንሕጂ ሓደ ብሓደ ከላልየኩም እየ። ሶቅራጦስ ካብ 470 ቅድሚ ልደተ ክርስቶስ ክሳብ 300 ቅድሚ ልደተ ክርስቶስ ዝነብር ዝነበረ፣ ንኣስታት 71 ዓመት ዝነበረን ምዕራባዊ ፍልስፍና ዝጸለወ ግሪኻዊ ፍላስፋ እዩ። ናይ ዓለምና ኣዝዩ ጸላውን ሞራላውን ፍላስፋ እዩ። ሞራል ማለት ሕማቕን ጽቡቕን ክፈሊ ዘኽእል ማለት እዩ። ኩሉ ሰብ ክውለድ ከሎ ምስ ሞራል እዩ ዝውለድ። ዝኾነ ትምህርትን ስነ ስርዓትን ከይተማህረ ሕማቕን ጽቡቕን ክፈሊ ይኽእል። ንኣብነት፣ ህጻናት ብተፈጥሮኦም ፈቃራት እዮም። እንስሳ ክሕረድ ከሎ ወይ ሰብ ክህረም ከሎ ክርእዩ ኣዝዩ ይኸብዶም። ምስ ዓበና ግን ንሞራል ከም ዘይንፈልጦ ዕሽሽ እናበልናዮ ንኸይድ። ሶቅራጦስ ድማ ነዚ ሞራል ምርኩስ ብምግባር እዩ ዝፈላሰፍ። ኣብ ዓለምና ድማ ንሓደ ጸገም ንምፍታሕ ወይ ንምፍራድ ሓደ ሜላ ኣተኣታትዩ። ሜተድ ኦፍ ኢላንችስ ይበሃል። ንሱ ንሓንቲ ሕቶ ንኽትምልስ ካብ ብዙሓት ንኣሽቱ ምስ ሞራል ዝተኣሳሰሩ ሕቶታት ትጅምር ይብል። ንኣብነት፣ ሓደ ኣቦ ንወዱ ክቐጽዖ ኢሉ ሰጒግዎ። ተጋግዩ ወይስ ጽቡቕ ኣሎ ዝብል ሕቶ ንምምላስ፣ ሶቅራጦስ ኣተዓባብይኡ ከመይ ነይሩ? ነዚ ኣቦ ወላዲኡ ከምኡ እንተዝገብሮ እንታይ ምገበረ? ካልኦትን ኣዝዮም ብዙሓት ደቀቕቲ ሕቶታት ይሰባብሮ እሞ፣ ሳልኡ ኣብዚ ግዜ እዚ ክንውስን ከም ንደሊ ይገብረና። ንኣብነት፣ ክልተ ናይ ስራሕ ዕድል ትረክብ ምሽ? ምምራጽ የሸግረካ። ደሞዝ፣ ራሕቂ፣ ቦታ፣ ሰዓታት፣ ኣየናይ ይብርሃካ፣ መሳርሕቲ፣ ኣብ ሕብረተሰብ ተቐባልነት፣ ኣፍራይነት፣ ወዘተ ከፋፊልካ ምስ ረኣኻዮ ትውስን። ከይተረዳእኩም ትፈላሰፉ ኣለኹም ምሽ? ሶቅራጦስ ግን ሓደ ዓቢ ጸገም ነይርዎ። ኣይስንድን እዩ። ኩሉ ፍልስፍንኡ ድማ ካብ ተምሃሮኡ እዩ ዝርከብ። ዘይምጽሓፉ ድማ ብዙሕ ኣከራኸሪ ኣርእስታት የስዕብ ኣሎ። ንኣብነት፣ ገሊኦም ተመራመርቲ ታሪኽ ንተምሃሮ ብገንዘብ ይምህርን ይመክርን ነይሩ ይብሉ። ገሊኦም ድማ፣ ኖ፣ ኣብ ሃብቲ ስለ ዘይኣምን ብናጻ እዩ ዝምህር ነይሩ ይብሉ። ከምዝን ከምትን ዝበሃል ብዙሕ እዩ። ክሳብ ሕጂ እኮ ኣከራኻሪ ጉዳያት ብዛዕባኡ እንተሎ፣ ሓሙሽተ ዘየማትኣ ሓቅታት ግን ኣለዋ። ሓደ፣ መልክዑ ሰሓቢ ከም ዘይነበረ፣ ኣዝዩ በሊሕ ከም ዝነበረ፣ መዋእሉ ኣብ ኣተንስ ከም ዝተቐመጠ፣ ዝኾነ ጽሑፋት ከም ዘይዘርግሐ ወይ ከም ዘየዳለወ፣ ሓሙሸይቲ እውን ተሰሚሙ ከም ዝሞተ። ንሓያል ግዜ ሶቅራጦስ ገጸ ባህሪ ናይ ፕላቶ ጥራይ ከይከውን ኣስጊኡ ነይሩ። ምኽንያቱ ሓደ ክልተ ተማሃሮኡ ነበር ጥራዮም ታሪኹ ኣስፊሮም ዝርከቡ። ከምኡ እውን ፕላቶ ዳርጋ የምልኾ ስለ ዝነበረ ኣብ ርእሲ ኣእምሮኡ ዝቖረጾ ከይከውን ይብሉ ነይሮም። ኣብዚ ግዜ እዚ ግን ሶቅራጦስ ፍጡር እምበር ገጸ ባህሪ ከም ዘይኮነ ተረጋጊጹ እዩ። ወላዲቱ መሕረሲት፣ ወላዲኡ ድማ ክኢላ ናይ ስነ ቅርጺ እዩ ነይሩ። ካብ ሰበይቱ ድማ ሰለስተ ኣወዳት ወሊዱ። መጀመርታ ከም ነዳቒ እምኒ፣ ጸኒሑ ኣብ ውትህድርና፣ ኣብ መወዳእታ ድማ ኣብ ፍልስፍና እዩ ነጢፉ። ፍልስፍንኡ ድማ ሽዑ እዩ ወጠጥ ኣምጺሉ። ምዕብላል ናይ ኣተናውያን ብስዕረት ናይ ስፓርታ ከንቆልቁል ተራእይዎ። ኣተንስ ድማ ካብ ዕንወት ንምውጻእ ዲሞክራሲ ክትጥቀም ሓሲባ። ኣሪስቶትል ነቲ ኣካይዳ መንግስቲ ስለ ዘይተቐበሎ ክቃወም ጀሚሩ። ነታ ዝሰዓረቶም ስፓርታ ብግህዶን ብኽውልን ከድንቕ ጀሚሩ። ንሰባት ከኣ ከምቲ ናቱ ክሓስቡ ክሰብኽ ጀሚሩ። ናይ ኣከባቢኡ ኣረኣእያ ክቕይር ምሕሳቡ ድማ ብተዘዋዋሪ ጠንቂ ሞቱ ኮይኑ። መርገጺታቱ ዕግርግር ምስ ኣለዓዓለ፣ ኣፉ ክሕዝ ብመንግስቲ መጠንቀቕታ ተዋሂቡ፣ ደሓር ከኣ ተኣሲሩ። ፈተውቱ ነቶም ሓለውቲ ብግቡእ ኣስዲዖም ከውጽእዎ እሞ ናብ ኣተንስ ክሃድም እውን ኣማራጺ ተዋሂቡ። ነዚ ንሓቅነቱ ከም ጌጋ ምቕባል ስለ ዝሓሰቦ ኣይገበሮን። ስሚ ሰትዩ ንኽመውት ድማ ተፈሪዱ። ካብ ንሓሶት ዝነብር ንሓቂ ክብል ሞይቱ። ምኽንያቱ ካብ ኣተንስ ከይወጸ ግን ዝኾነ ኢሉ ከይፈላሰፍ ከይዛረብ ቃል ክኣቱ ካልኣይ ኣማራጺ እውን ነይርዎ እዩ። ፍልስፍንኡ ኣብ ሕጅን መጻእን ይቕጽል ኣሎ። ናይ መወዳእታ ቃላቱ ንክሪቶ ኣስሌፕስ ደርሆ ይእውዱና እዮም፣ ሓደራ ክፈሎም ኢኻ እዩ ዝብል ነይሩ። ኣቃጫጭ ድዩ ናይ ብሓቂ ግን ዝፈልጥ የለን። ስሚ ምስ ሰተየ ክመውት ከሎ ገጹ ብኣእዳዉ ሸፊኑ ዓሪፉ። ፕላቶ ተመሃራይ ኣሪስቶትል እዩ። ካብ 428 ወይ 427 ወይ ድማ ካብ 424 423 ክሳብ 348 347 ቅድሚ ልደተ ክርስቶስ ኣብ ግሪኽ ዝነብር ዝነበረ ፍላስፋ እዩ። ዕለትን ዓመተ ምህረትን ትውልዱ ክሳብ ሕጂ ኣከራኻሪ እዩ። ጽልውኡ ድማ ኣብ ዓለም ሙሉእ ዓቢ እዩ። ናይ ፕላቶ ብፍላይ እቲ ልዕሊ 2400 ዓመታት ዝገበረ ጽሑፋቱ። ካብ ጽቡቕ መነባብሮን ምህሮን ዝነበሮም ስድራ እዩ ተወሊዱ። ፍልስፍና ናይ ፕላቶ ዝበዝሐ ግዜ ንብዙሓት ሰባት መጨበጢ የብሉን። ምኽንያቱ ካብታ ሰባት እቲ ዝረአ ጥራይ እዩ ዝጭበጥ ዝመስሎም፣ እቲ ዘይረአ እዩ እቲ ቀንዲ ዝጭበጥ ትብል ኣእምሮ ስለ ዝብገስ። እቲ ብኣዒንቱ ዝርኢ ዕዉር እዩ ንብል። ናቱ ዓቢ ትካል ትምህርቲ ፈጢሩ ፍሉይ ፍላስፋ ኮይኑ። ናቱ ተመሃራይ እውን ኣሰሩ እዩ ስዒቡ። ኣሪስቶትል ካብ 384 ክሳብ 322 ይነብር ነይሩ። ናይ ሶቅራጦስን ፕላቶን ፍልስፍናታት እንዳዕሞቐን ናቱ እንዳሓወሰን ክሳብ ሕጂ ብዝናን ተቐባልነትን መወዳድርቲ ረኸበን። ኣሪስቶትል ቀለም ቀመስ ስለ ዝነበረን ፍልጠት ምስ ፍልስፍና ናይ ምትሓዝ ክእለት ስለ ዝነበሮን ንኣሌክሳንደር ዘ ግሬት ናይ ገዛ መምህሩ ክኸውን ኣብቂዕዎ እዩ። ብፊሊፕ ካልኣይ ተመሪጹ ድማ ኣብ ገዛ ክምህሮን ክመኽሮን ጀመረ። ዲዳክቲቭ ሪዝኒንግ እውን ከተኣታቱ ጀሚሩ። እዚ ሓደ ናብ መደምደምታ ዘብጽሕ መገዲ እዩ። ንኣብነት ደቂ ተባዕትዮ ደው ኢሎም ይሸኑ። ሰመረ ወዲ ተባዕታይ እዩ። ስለዚ ሰመረ ደው ኢሉ ይሸይን ዝብል ቴክኒክ ናይ መደምደምታ ይተኣታት እዩ። ታሪኾም ኣዝዩ ሰፊሕ እኳ እንተኾነ ብጽማቑ ግን ነዚ ይመስል። እዚ ሕጂ ኣብ ዓለም ዝበለጸ ዝበሃል ምዕራባዊ ፍልስፍና ድማ በዚኦም ይሓሊፉ። ሎሚ ግን ፍላስፋ ጸርፊ ይቕየር ኣሎ። ንኣብነት ንሓደ ኣዕሚቑ ዝሓስብ ሰብ ብቐትሪ ክሓልም እንተጀሚሩ ቅያር ሃታፍ ፍላስፋ ንብሎ። ፍልስፍና ግን ኪንዮ ኣዕሚቕካ ምሕሳብ እዩ። ናይ ቀትሪ ሕልሚ እውን ኣይኮነን። ህላውነት ፍሪ ዊል ምርግጋጽ እዩ። ፍሪ ዊል ናጻ ካብ ሞራል፣ ስነ ምግባር፣ ጣዕሳን ሓለፋታትን ወዘተ ዝኾነ ግብሪ እዩ። ናጻ ምርጫ። ንኣብነት ናብ ባሕሪ ዘሊልካ ምእታው ኣብታ ግዜ ብጀካ ሓጎስ ምርካብ ካልእ ተቐድሞ ነገር ወይ ተኣልሞ ውዲት የለን። ዝያዳ ኣብ ህጻናት ይረአ። ኣብ ዓበይቲ ግን ጉርሕን ፍርሕን ስለ ዘሎ ንነገራት ህሩግ ኢልና ኣይተኣትዎምን። ክሳብ ዝንጽሩልና ክንጽበ ወይ ኩሉ ዝኽእል ወሪዱ ከምዚኣ ግበር ሽዑ በዚኣ ኺድ ክብለና ንመርጽ። ካብዘን ሰለስተ ሓንቲ ክሳብ ዘይረኸብና ኸኣ ኣብ ዘለናያ ደው ንብል። ወይ እቶም ውሑዳት ዕዉታት ዝተጓዓዝዎ መገዲ ክንቀድሕ ንፍትን። ህይወት ንዓና እንታይ እያ? ብኸመይ እንተነበርናያ ይሕሸና? ብጀካና ዝፈልጦ የለን። እዚ ክንሱ ግን በቶም ዝፈለጥዋ ንምራሕ። ግዜ ፈሊና መን እየ? ኣበይ ኣለኹ? እንታይ ይገብር ኣለኹ? ስለምንታይ? ህይወት ካበይ እያ መጽያ? እንታይ እዩ ትርጉማ? ዕላማ ምንባረይ ከ እንታይ እዩ? ነቢረ ናይ ነቢረንሲ ፍልልይ ኣለዎ ዶ? ሕራይ ብኸመይ? እዘን ኩለን ዝጠቐስክወን ድማ መፋትሕን ሕቶታትን ፍልስፍና እየን። ነዚ ንምምላስ ኣብ ዓራት ኮፍ ኢልካ ምሕሳብ ጥራይ ዘይኮነ፣ ቃልካ፣ ግብርኻ፣ ፍልጠትካን ተስፋኻን ኣጣሚርካ ኣብ ትጓዓዞ ህይወት እዩ ዝምለስ። ብሕጽር ዝበለ፣ ንኹሎም ክህልዉና ዝኽእሉ ሕቶታት ምኽንያታውያን ገይሩ ናይ ባዕሉ መልሲ ክህብ ዝፍትን ፍልስፍና እዩ። ንኽንፈላሰፍ ጥራይ እኳ ህይወት ሓጻር እንድያ። ጸገማት ምስ ዘጋጥሙና ግን ካብ ተጨኒቕና ናብ ጣዕሳ ነምርሕ፣ ተፈላሲፍና ጸገማት ነወግድ። ጉዕዞ ህይወት ድማ ብርድኢት ንንበሮ። እዚ ወድሓንኩም።